ደልዮሞ ነበሩ፣ ከምኡ ደልዮሞ ነይሮም። ኤፍሬም ጸሓፋይ ባንኪ ኮይኑ ኣብ ባጽዕ፣ ኩሎም ጸሓፍቲ ኮይኖም ሳላ ተማህሩ ጸሓፍቲ ኮይኖም መመናበሪኦም ተናቢሮም። ኤፍሬም ባንኪ ባጽዕ ነይሩ። ኣብ ጸሓፋይ ባንኪ ባጽዕ። ኣማኑኤል ከምኡ ኩሎም ብኢዶም ጽሒፎም ነቢሮም ኣይሓረሱን። ኩሎም ደቆም ስለ ትምህርቲ ምስ ተመርዓዎም ተማሂሮም ምህርቲ ደልዮም ምህርቲ ምጽኦም ኣብ ገዛ። ብድሕሪኡ ኸ ዝገበርዎ ክነግረኩም። ደሓር ትምህርተይ ዓደይ ደንቂሩ ኢሉ ኣብ ገዝኦም ትምህርቲ ገይሮም። ትምህርቲ ከይተጀመረ ደሓር ዓደይ ሕማቕ ማይ ሰትዩ እናሓመመ ኢሎም ኬታንያ ዝበሃል ጥልያን ጠሪዖም ኣብ መንግስቲ ተኹዒቶም ብጀለቲና ተዃዒቱ ክሳዕ ሕጂ ሙሉእ ዓዲ ተሰቲ ማይ ጨብሮ ተባህለት ኣላ። ናይ ኣታኽልቲ ኸ ከምጽኣልካ? ኣታኽልቲ ኸ ኢልካኒ። ኣብኣ ዔላ ብሞተሬ ተኹዒቶም ዔላ ግራት ነይራ። ኣብታ ደረት ግራት ዔላ ኩዒቶም ብሞተረ እንዳስተዩ ኩሉ ኣታኽልቲ ኩሉ ድብላዕ ዝስተ ሰትዩ ነይሩ። ግራት ነይራ። ኩሉ ኣታኽልቲ ጀርዲን ኩሉ ዋላ ደሎ ድትከል ግራት ኩሉ ነይሩ። በለስ ድማ ኢልካኒ። በለስ ድማ ካብ መንደፈራ ብትግርየቶ ፈልሲ ጽዒኖም ኣምጺኦም ኣብ ገገዛኹም ስተዩ ተኸሉ ኢሎሞም። ተኺሎሞም ኣትኪሎሞም ኣብ ገዛና ተተኺሉ ብቲ እንዳዓለቦይ ንበልዕ ነርና። በለስ ብዓዱ ክሳዕ ሕጂ ኣሎ። ማይ ክሳዕ ሕጂ ኣላ። ትምህርቲ ጽናሕ ጉዳልካ እዚ ምስ ገበሩ ጽርግያ ደይ ኣይነበሮን ጽርግያ ብህዝቢ ኢንጂነር ገይሮም ዓዲ ንዓዲ እንዳረኸቡ ካብ ደቁ ጽንዓ ንድባርዋ ኣእትዮሞ። ብህዝቢ ኣመሓደሪ ስለኾኑ ህዝቦም ኣዚዞም ድባርዋ ኣእትዮሞ። ጽርግያ ምስ ኣተወ ዓቢ ትምህርቲ ኣስሪሖም። ቤተክርስትያን ተሰሪሑ። እዚ ገጠር እንታይ ሽም ድበላ ጽልሚ ድብልዎ ድማ ነይሩ መሬት ጽልሚ። ይባእስ ናተይ ናትካ ነይሩ መሬት። ንሱ ድማ መንግስቲ ለሚኖም ዴሳ ግበረለይ ኢሎም ኣደይሶሞ። ጽርግያ ምስ ኣተወ ማይ ኣትዮም ኩሉ እዚ። ብድሕሪኡ እዚ ትብልዎ ፖለቲካ መጺኡ ናይ ፖለቲካ ድሕሪኡ ድማ ጸሓፋይ ናይ እንታይ ሽሙ ኮይኖም እዚ ኮይኖም ናይ መሓደር ዓዲ ኮይኖም ከዓ ኩሉ ተመሓዲሩ። እምበር ንሰሎሞን ድሕሪ ብኡ ምስ ሞቱ ብኡ ዋላ እቶም ዓዶም ንሕና ወዲ ናሕሸና ኣይንደልን ካብ ምምሕዳር ስለ ደልዎ ካብ ትምህርቲ ኣውፅኦም 8 ዓመት ናይ ኣቦኡ ኣመሓዲሩ። ካብኡ ከምዚ ድብለካ ከይዱ። ሕጂ 99 ምስ ገበሩ እንታይ ይስምዓክ ድማ ኢልካኒ ኣብዚ ኣሎ። ፖለቲካ እንታይ ክብሎ? እንታይ ኢልክና ኣደ? ናይ ፖለቲካ ሰብ እዮም ነይሮም ኢልካኒ። ናይ ፖለቲካ እሞ እንታይ ይበልጥ ኣነ ፈልጦ ብዓለም ገይሩ ክሳብ ግዜ ሞቶም ኤርትራ ዓደይ ምስ በሉ እዮም ነይሮም። ከመይ ኢሎም እዮም ከምኡ ፍቕሪ ዓዲ ዝሓደሮም ኢልካኒ። እሱ እሞ ብፍጥረቶም እምበር እንታይ ክብሎም ደኣ ናቶም። ወላዲኦም ከ ናይ ፖለቲካ ሰብ ድዮም ነይሮም ድማ ኢልካኒ። ወላዲኦም ሓደ እዮም ጠባዮም ከምኦም እዮም። ኣቦን ወድን ሓደ እዮም ነይሮም። ብህዝቦም ተፈታዊ ነይሮም ይበሃል። ብምንታይ ብምኽንያት እዮም ዝፈትውዎም ድማ ኢልካኒ። በዚ ዝገብሩሎም ዓዶም ስለ ዘኽብርዎም፣ ማይ ሕማቕ ከይሰትዩ፣ ትምህርቲ ከይተጀመረ ገይሮምሎም፣ ኩሉ ኣታኽልቲ ኩሉ ዝግበር ገይሮምሎም፣ ብኡ ድማ ተፈታዊ ኮይኖም ድማ ኢልካኒ። ብዝኾነ ዓይነት ምኽንያት ካብ ኤርትራ ወፃኢ ይነብሩ ዶ ነይሮም ኢልካኒ። ናይ ከምኡ ኣይፈልጦን እየ። ኣነ እኳ እዚ ሕጀዮ እምበር ናይ ካብ ወፃኢ ኣይወፁን። ካብ ኤርትራ ወፃኢ ኣይወፁን። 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 ብዝኾነ ይኹን ምኽንያት ካብ ኤርትራ ወፃኢ ጽናሕዳ። ኣብ ሓልሓለ ናይ ወይ ኣብ ጥልያን ይኹን ካብ እንግሊዝ ሓድሽ ይምህሩ ዝኾነ ዓይነት ኣሰራርሓ እንተርእዮም ቀልጢፎም ይረእይዎ ይምዝግብዎ ትኽሎም ነይሮም ድማ ኢልካኒ። ጥልያን እንግሊዝ ምስ ዝመፀ ተፋቒሮም ምስ ኩሉ ይቕበልዎም ነይሮም። እዋ። ከም እዚ ናይ በለስ ናይ ኣታኽልቲ። ሕጂ ኸ እንታይ እዩ ተሪፉ? ወጽናሕ በል። ከም ዝተኣታተው ይንገር። ኣብ ሓልሓለ፣ ናይ ሓልሓለ ነጊረካ እንዴ? እወ። እ? እወ፣ እወ። ከም ዝተኣታተወ ይንገር። ብዛዕባ ዝክሮ እንታይ ኢልካ ንስኒ? እቲ ኣብ እቲ ብላታ ካሕሳይ ዝተሰውኡሉን ዝሰርሑሉን ዝተሰውኡሉን ጉዳይ ናጽነት ሃገር ኤርትራ ኣብ ምሰ በልካኒ ድማ ተረኽበ እንታይ ስምዒት ወይ ሓሳብ ኣብ ኣእምሮኽን መጺኡክን እንታይ ኢልካኒ? እንታይ ማለት እያ እዚኣ? እንታይ እያ? እ? እንታይ ሓጎስ ተሰሚዑክን? እንታይ ማለት እያ እሳ? ዓይነት እያ። እ? ሃበ ክርእየልኪ። ናረ፣ ናረ። እዚኣሲ እዋ። እንታይ ተሰሚዑክን ኣብ 91? እዋ። እንታይ ማለት እያ? ምስ ኣተው። ምስ ኣተው ተሓጒስኪ፣ እ? እንታይ እቲ ሓጎስኪሲ? እ? ናይ ጓሂ ኺዲ ማለት ድዩ? እዚ ደልካ ንኽጸንሕ ድዩ? ነዛ ናይ ሕጂ ድገማ ኣለይ። ስድራ ቤት ብላታ ካሕሳይ ኣብ ሙሉእ ኤርትራ ፍሉይ ፍልይቲ ስድራ ትገብራ ጉዳይ ኣላ። ንሳ ድማ ኣብ ኣርባዕተ ወለዶ ስውኣት ስለ ዘለውዋ እያ። እቶም ዝተሰውኡ ካብ ደቆም፣ ደቂ ደቆም፣ ዋላ ደቂ ደቆም በዓል መን ይበሃሉ ድማ ኢልካኒ። ሕጂ እዚኦም እቶም ተሰውኡ እዋ። ብኩሎም ድየ ዋላ ጓል፣ እዋ፣ ጓል ጓሎም? እዋ፣ እዋ። ዋላ ጓል ጓሎም? እዋ። እሞ ዮሴፍ ባጽዕ ፖለቲካ እዩ ተሰዊኡ። እዋ። ጠቂሞምሉ እናተደሩ ከሎ ወሲዶም ረሺኖሞ ኣብ ሜዳ ባጽዕ እዋ፣ እዋ። ተሰዊኡ ዮሴፍ። ወዲ ጓል ጓለይ ተሰዊኣ ኣብ ሜዳ ኣብ ገድሊ ተሰዊኣ። እዛ ሽሞም ክትነግሮም ኢኻ። እወ፣ እወ። ዮሴፍ ኣብ ባጽዕ፣ ዮሴፍ ካሕሳይ። እወ። መን ሸዋሌ ሽማታ ጓሮም ጓል ኣልማዝ። ኣልማዝ፣ ኣልማዝ ተኽላይ ጓል ጓል እያ ንዓይ። እወ። ኣብ ሜዳ ኣብ እስቶ ተሰዊኣ። ኣብ ገድሊ ተሰዊኣ። እወ። ሓረጉ ሓብተይ ሓረጉ። እወ። ሰለስተ ደቃ ተሰዊኦም። መስዋእቲ ሓደ ብእምነት ትብልዎ ፍሉጥ ፍሉይ ብእምነት። እቶም ክልተ ደቃ ሽሞም ኣይሓዝክዎን። ሰለስተ ደቃ ደቂ ሓረጉ ወይኒ። ደቂ ደቀይ ንዓይ ድማ ኩሎም ድየ ዝነግረካ። እወ። ወዲ ወደይ ይኾነ ንዓይ ወዲ ወደይ ክብረኣብ ብርሃነ ይበሃል ሓደ ተሰዊኡ። እወ። መን ተሪፉና ሓደ ኸ ጓለይ። ተሰዊኦም እንዳኣተዉ። ኣብ ገድሊ ድዮም ኣብ ስውኣት እዚ? ሓፈሻዊ ወለዶ እንዲ። ሕጂ ሓደ ተወጊኡ ኣትዩ፣ ወዲ ጓለይ ተወጊኡ ኣትዩ። ተጋዲሎም ኣትዮም ኩሎም። ሓደ ተወጊኡ እዚኣቱ ኣትዩ። ናይ ዓቢ መሳርያ ነይሩ፣ ወዲ ጓለይ ኣብዚኣ ተወጊኡ ኣትዩ። ደኣቶም ዝተጋደልቲ ክትነግረካ ኣለካ? ሽዱሽተ ዶ ጌርካ? እወ። ደቂ ሮማስ? ሕራይ፣ ካልእ ከ? ኣትዮም እንዲ። ተጋዲሎም ኣትዮም። ደቂ ሓፍታ። ደኣተዉ ከምዝገብ ድዩ? ኣና። ደቆም? እቶም ስውኣት እንዲ ኣርባዕተ ወለዶ እንዲ ዝብል? ሰዊኦም። ብፍሉይ እንዲ። ኣያ ረሲዐ መሲሉ። ኣረ፣ ቀጽሊ ኣደይ። ካብቲ ገድሊ እዚ፣ እቲ ገድሊ ከመይ ገይሮም እዮም ኤርትራ ዓደይ ክብሉ ከለዉ፣ ከመይ ገይሮም እዮም ተቓሊሾም? ኤርትራ፣ ኢትዮጵያ በል ብሽሞል ከይትሕመሉ፣ ኢትዮጵያ በሉ እንዳሉ ይከራኸርዎም ነይሮም። እወ። ሰለስተ ሻዕ ካብ ሞት ወፂኦም መጋባእያ ውዕሉ ክብገሱ ከለዉ ኢትዮጵያ ድየ ኢሎም ክቐትልዎም፣ ሓዎ ተኽለማርያም ተስፋጽዮን ነይሩ፣ ካብኦም ደይፍለ ኣውፅኦም ይወፁ ነይሩ፣ ይወፁ ወፁ ነይሮም። መወዳእትኡ ደቂ ዓዶም ካብ ኣስመራ መፂኦም ኣብ ደቁ ጽንዓ እወ። ለመኖ ኢትዮጵያ በልወሎ ኢሎሞም። እወ። ከምኡ በሎ ከይተወድኣና ኢትዮጵያ በል፣ ኢትዮጵያ በል ኢሎሞም። ሕጂ ካብ ኣስመራ 10 20 ኮኑ መፂኦም ኣብ ደቁ ጽንዓ እወ። መፂኦም፣ እዚኣ ዓባይ እያ። ኣብ ደቁ ጽንዓ መፂኦም ጸዊዖሞም ካብ ገዝኦም። ገሾም ኣብ ጎደቦ ጸኒሖም ጸውዕዎ ኢሎም ኣምፂኦሞም። ብጎልጎሎም መፂኦም፣ መፂኦም፣ መፂኦም ሰላም፣ ሰላም እንታይ ደኣ ኾንኩም? ደሓን ዲኹም? ኢሎሞም። ደሓን ኢና። እንታይ ደኣ ኣነ ደኣ ሰብ ድዩ ሞይቱና ኢለ እንድየ ኢሎሞም። ኖ፣ ኖ፣ ኣይኮንናን። ኢትዮጵያ በል ክንብለካ፣ ክንልምነካ ኢና መፂና። እቶም መቕረቦምሲ ለምንዎ ኢሎሞም። ለምንዎ ኢሎሞም። ኣይ፣ ከምኡ ኢልኩም ኢኹም መፂእኩም? ወይ፣ ወይ፣ ኣነ ደኣ ሰብ፣ ሬሳ ሒዞም መፂኦም ካብ ኣስመራ እንድየ ኢለኩም። እምበኣር፣ ካሕሳይሲ ሞይቱ ይበሃል እምበር ከዲዑ ኣይበሃልን ኢሎሞ። ሽዑ እጅጊኦም ሰብሲቦም፣ ገሊኦም ኣብኡ ክቐትልዎም፣ ገሊኦም ኢሎም ኣውፂኦም፣ ወፂኦም። በቃ፣ በዚኣ ኤርትራ ዓደይ ኢሎም። ካልእ ኸ፣ ካልእ ኸ? ካልእ ኸ፣ ካልእ፣ ካልእ? ካልእ እንታይ፣ ናይ ምንታይ እሞ ካልእ? ናቶም ብዛዕባኦም። ብዛዕባኦም፣ ብዛዕባኦም ሲ? ብያዳ እሞ፣ ብድሕሪ ሸፈቱ ክንደይ፣ ክንደይ ምስ ሞቱ እዮም፣ ምስ ሞቱ ከለዉ ግን መወዳእታ ኣይገብርን ኢሎሞም፣ በኣ ከምታ ደልዋ ኣይብልን እየ ኢትዮጵያ፣ ኤርትራ ንኤርትራውያን፣ ኤርትራ ዓደይ እምበር ኣይብልን እየ ኢሎሞ። ብኡ ኸዓ ቀቢጮም ከይዶም፣ ድሓር ሞይቱ እዩ ዝበሃል እምበር ኢሎሞ። እዚኣ ግን ኣቦ ብርሀት ኣቦ ሰሎሙን እየ። ኣይ፣ እንታይ፣ እንታይ እሞ ዘይገበረ ምስ ተፈጥረ፣ ምስ ተፈጥረ ኣያ ኣስገደት፣ ሰምዓን ዘለኻ? እወ፣ እወ። ኣያ ኣስገደት ኢሉ ምስ ፈከረ፣ ኣያ ኣስገደት ኢሉ ምስ ፈከረ፣ ኤርትራ ዓደይ ኢሉ ምስ ኣዝመረ፣ ጽናሕ ደኣ፣ እንተ ዓይነይ እንዲ ኤርትራ ዓደይ ኢሉ ምስ ኣዝመረ፣ ደቁ ኣምሂሩ ዓዱ ምስ ኣምሃረ። ኣየ ወዲ ማሉ ወድኺ ሃይማኖት፣ ጽቡቕ መልክዕ ነዊሕ ቁመት፣ ምስናይ ኣእምሮ፣ ወዲ ለጎ ጭዋ ኣምላኽ ዝፈጠሮ፣ ፈታው ቢሮ ጸሓፊ ደባትረ፣ ብቕድሚኡስ፣ ብቕድሚኡስ መን ክደፍሮ? ብቕድሚኡስ መን ክደፍሮ? ብድሕሪኡ እምበረ። ካብ ዳይ እስከ መን ክደፍሮ? መን ክደፍሮ? ካብ ኣብርሀት ዕባይ ካሕሳይ። በቃ፣ እሳ እያ።